ኣርሰናል ኣዝዩ ዋጋ ዘኽፍል ከቢድ ስዕረት ኣብ ሜድኡ ብበርንመዝ ኣጋጢምዎ እዩ ሎሚ። ኣብ ኤምሬትስ ብዝተገበረ ፀዋታ ኣርሰናል ብበርንመዝ 2-1 መገዛ ሜድኡ ተሳዒሩ እዩ። ክሩዝን ስኮትን ንበርንመዝ ዮኬሬሽ ድማ ንኣርሰናል ጎል ኣውፂሮም ነይሮም እዮም። ኣርሰናል እንግዲህ ክሳብ ሕጂ ኣብ ኢዱ ዘሎ ይመስል ነይሩ እቲ ናይ ፕሪምየር ሊግ ዋንጫ፣ ግን ሕጂ ናይ ባሕቂ ዘፍርሕ ኩነታት እዩ ዝፍጠር ዘሎ። ምክንያቱ ዝሓለፉ ዓመታት ክንርኢ ከለና ኣርሰናል ኣብ መወዳእታ ናይቲ ሲዝን ኣዝዩ እናተፀገመ ብማንቸስተር ሲቲ ብተደጋጋሚ እቲ ዋንጫ ተነጢቁ ከም ዝነበረ ንዝክሮ እዩ። ሎሚ እውን 13ይ ደረጃ ብዝርከብ በርንመዝ መገዛ ሜድኡ ምስዓሩ ንብዙሓት ሰባት ዘዘራረበ እዩ። ኣርሰናል ከም ዝፍለጥ 70 ነጥቢ ኣለዎ። ሕጂ እውን ማንቸስተር ሲቲ ድማ 61 ነጥቢ ኣለዎ። ግን ድማ ማንቸስተር ሲቲ ፅባሕ ምስ ቼልሲ ዝገብሮ ፀዋታ ወሲኹ 2 ፀዋታ ይተርፎ እዩ። ስለዚ እዞም 2 ፀዋታታት እንድሒር ስዒሩ ናብ 67 ይድይብ። እዚ ማለት ኣብ መንጎ ኣርሰናልን ኣብ ማንቸስተር ሲቲን ዝህሉ ናይ ነጥቢ ፍልሊ 3 ጥራይ ክኸውን ይኽእል እዩ ማለት እዩ። እዚ ድማ ንኣርሰናል ኣዝዩ ሓደገኛ እዩ። ብፍላይ ንዝሓለፉ ዓመታት ክንዝክር ከለና ሚኬል ኣርቴታ ዳርጋ 7 ዓመት ክገብር እዩ ተቃሪቡ ዘሎ። ከምቲ ትዝክርዎ ኣብ 2019 ነይሩ ናይ ኣርሰናል ማኔጀር ኮይኑ ነይሩ። ብድሕሪኡ ብዙሕ ፅቡቕ ነገራት ኣርኢዩና እዩ ክበሃል ይከኣል። ኣርሰናል ተፎካካሪ ክኸውን ገይርዎ እዩ። ኣርሰናል ብታሪኹ ንፈለማ እዋን እውን ሴሚ ፋይናል ን2 ተኸታታሊ ዓመታት ክሓልፍ ከም ዝኽእል ገይርዎ እዩ። ግን ድማ ብጣዕሚ ኣዝዩ ከቢድ እዩ ዝመስል ኣብ ቅድሚኡ ኣርሰናል ዘለዎ ፀዋታታት ን4 ዋንጫታት ኣርሰናል ብዙሕ ሰብ ይፅበዮ ነይሩ። ኣብ ሎሚ ዓመት ግን ድማ ከይተሓሰበ ኣብ ኤፍኤ ካፕን ኣብ ካራቦ ካፕን ተሰናቢቱ ከም ዝነበረ እውን ንዝክሮ እዩ። ሕጂ ድማ እቲ ፕሪምየር ሊግ እውን ኣብ ሕቶ ዝኣትየ እዩ ዝመስል። ብፍላይ ማንቸስተር ሲቲ ኣብ ዝሓለፉ ዓመታት ካብ ዘረኣየና እቲ ሲዝን ክውዳእ ከሎ ኣዝዩ ብፔፕ ጋርዲዮላ ተጠናኺሩ ኢና ንሪኦ። ኣርሰናል ደግሞ በንፃሩ እዩ ዝኸውንና ኣርሰናል ናይ ባሕቂ ኣብ ሓደጋ ዘሎ እዩ ዝመስል። ብዙሕ ሰባት እውን ከም ዝብልዎ ሚኬል ኣርቴታ ኣብዚ ሎሚ ዘበን እንድሕር ነቲ ፕሪምየር ሊግ ዘይወስድ ኮይኑ ካብቲ ስልጣኑ ማለት እውን ካብ ማኔጀር ምዃኑ እውን ክባረር ከም ዝኽእል እዩ ዝዝረብ ዘሎ። ከም ዝፍለጥ ኣብ 2027 ማለት እውን ቀፃሊ ዓመት እውን እቲ ዘለዎ ውዕሊ ክውዳእ እዩ ምስ ኣርሰናል ማለት እዩ። ኣርቴታ ኣዝዩ ኣብ ሓደጋ እዩ ወዲቁ ዘሎ ክንብል ንኽእል ኢና። ብፍላይ ደግሞ ፅባሕ ማንቸስተር ሲቲ ካብ ሜድኡ ወፃኢ ኣብ ስታንፎርድ ብሪጅ ማለት እዩ ንቼልሲ ዝስዕር እንድሕር ኮይኑ ኣርሰናል ናብ ሱፐርስቲሽን ኣዝዩ ናብ ፀበባ ክኣቱ ይኽእል እዩ። ኣብ ዝሓለፉ ዓመታት እውን ከም ዝረአናዮ ኣርሰናል ኣብ መወዳእታ ፀዋታታት ናይ ምድኻም ባህሪ ኣለዎ እዩ። ምናልባት ኣይፍለጥን ኣብዚ ዓመት እውን እዚ ነገር ክድገም ይኽእል እዩ። ኮይኑ ግን ሕጂ እውን ተኾነ ኣርሰናል ዝሓሸ ፖቴንሻል ዘለዎ ኣርሰናል እዩ። ምክንያቱ 9 ነጥቢ ፍልሊ ኣለዎ። ዋላ እኳ ማንቸስተር ሲቲ 2 ፀዋታ ዝተርፎ እንተኾነ ማለት እዩ ኣይፍለጥን። ማንቸስተር ሲቲ እውን ነጥቢ ከይወስድ ይኽእል እዩ። ናይ ፅባሕ ፀዋታ ቀሊል ኣይኮነን ካብ ሜዱ ወፃኢ ምስ ቼልሲ ዝገብሮ ማለት እዩ። እዚ ክረአ ከሎ ሕጂ እውን ኣርሰናል ዝሓሸ ዕድል ኣለዎ። 7 ፀዋታ ኣብ ቅድሚኡ ኣሎ። ማንቸስተር ሲቲ ድማ ፅባሕ ካብ ዝገብሮ ናይ ቼልሲ ፀዋታ ወሲኹ 9 ፀዋታ 2 ፀዋታ ኣብ ኢዱ ኣሎ ማንቸስተር ሲቲ 9 ፀዋታ ይተርፎ እዩ። ኣርሰናል ደግሞ 7 ማለት እዩ። ብጣዕሚ ኣዝዩ ከቢድ ይመስል ንኣርሰናል እቲ ዝመፅእ ኩነታት እናገደደ እዩ ዝኸይድ ዘሎ ክበሃል ይከኣል።